ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ሎም ረቡዕ 15 መጋቢት ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኣዲብ ዓብዱ እየ። ፈለማ ኣርእስተ ዜና። ኣመሓዳሪ ዞባ ዓንሰባ ኣብ ንኡስ ዞባ ሓልሓል ንዝሰላሰል ዘሎ ልምዓታዊ መደባት ተዓዚቡ። ኮርፖሬሽን ዘራእትን ጥሪትን ልምዓታዊ ንጥፈታቱ ብዝሓየለ ናህሪ ንምስጓም ምቹእ ባይታ ኣንጺፉ ከም ዘሎ ገሊጹ። ማሕበር ኣልማዕቲ ኣሕምልትን ፍረታትን ንኡስ ዞባ ፎርቶ ሳዋ ሳልሳይ ጉባኤኡ ኣካይዱ። ሩስያ ሰብ ኣልቦ ነፋሪት ኣሜሪካ ከም ዘውደቐት ንዝቐረበላ ክሲ ነጺጋቶ። ሩስያን ሶርያን ኩሉ መዳያዊ ዝምድናአን ከደንፍዓ ምዃነን ሓቢረን። ኣብ ኣርጀንቲና መጠን ዝቕባበ ናብ ልዕሊ 100 ሚእታዊት ከም ዝዓረገ ጸብጻባት ሓቢሮም። ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ገስጋስ ኣብ ንኡስ ዞባ ሓልሓል ዝሰላሰል ዘሎ ልምዓታዊ መደባት ኣብ ዝተዓዘበሉ ተሳትፎ ህዝቢ ክዓዝዝ ኣዘኻኺሩ። ኣብቲ ብክኢላታት ሕርሻን ህንጻን ካልኦትን ተሰንዩ ብ12 መጋቢት ዝገበሮ ዑደት ኣምባሳደር ዓብደላ ንሓውሲ ከተማ ሓልሓልን ገበይ ኣልቡን ዘራኽብ ብውሒድ ዝተበላሸወ ናይ ሓመድ ጽርግያ ድሕሪ ምዕዛብ መሰረታዊ ፍታሕ ንምምጻእ ዘኽእል ስራሕ ንኽዕመም ምስ ኣመሓደርትን ካልኦት ዝምልከቶም ኣካላትን ተዘራሪቡ። ብዘይካዚ ኣብ ምምሕዳራት ከባቢ መለብሶን እንረኩበትን ኣብ ውሕስነት ቀረብ ማይን ልምዓት መስኖን ዓቢ ደገፍ ክገብራ ትጽቢት ዝግበረለን ክልተ ዲጋታት ኣብ ዝተዓዘበሉ በጺሐንኦ ብዛዕባ ዘለዋ ደረጃ ብክኢላታት መብርሂ ተዋሂብዎ። ኣምባሳደር ዓብደላ ሙሳ ብወገኑ ኣብ ምቅልጣፍ ናይቲ ስራሕን ጎኒ ጎኑ ክሰላሰል ዘለዎ ንጥፈታት ምዕቃብ ማይን ሓመድን ኣበርክቶ ህዝቢ ክዓዝዝ ኣዘኻኺሩ። ኮርፖሬሽን ዝራእትን ጥሪትን ልምዓታዊ ንጥፈታቱ ብዝሓየለ ናህሪ ንምስጓም ዝኽእል ምቹእ ባይታ ተነጺፉ ከም ዘሎ ገሊጹ። ወኪል ኤሪና ኣካል መብራህቱ ንዋና ኣካያዲ ስራሕ ናይቲ ኮርፖሬሽን ኣዘራሪቡ ንዘዳለዎ ዜና ገረመስቀል ገረዝጊሄር ከቕርቦ እዩ። ኮርፖሬሽን ዘራእትን ጥሪትን ኣብ ሕርሻዊ ልምዓት፣ ኣብ ምምዕባል ሃብቲ እንስሳ፣ ኣብ መመስርሕታት ውጽኢት ሕርሻ፣ ምምዕባል ምህዞኣዊ ሰንዓ፣ ምምልማል ሞያዊ ዓቕሚ ሰብ፣ ከምኡውን ኣብ ደገፍን ድጎማን ውልቀ ሓረስቶትን ጓሶትን ብምትኳር፣ ኣብ መጻኢ ንዝሰላሰል ዓበይቲ ልምዓታዊ መደባት ምቹእ ባይታ ከጣጥሕ ክኢሉ ከም ዘሎ ገሊጹ። ዋና ኣካያዲ ስራሕ እቲ ኮርፖሬሽን ኣቶ ክብረኣብ ኣብርሃም ምስ ኤሪና ኣብ ዘካየዶ ቃለ መሕትት፣ ኣብ መላእ ሃገር ብሓፈሻ፣ ኣብ ምዕራባዊ ናይ ልምዓት ዞባ ድማ ብቐንዱ፣ እቶታውነት ብመስኖን ክረምታዊ ዝናብን ዝለምዕ ሕርሻታት ንምምሕያሽ ክካየድ ብዝጸንሐ ጻዕሪ፣ ሓያሎ ከዘንቲ ማያት ተዋዲዱ፣ ዘድሊ ሕርሻዊ ትሕተ ቅርጺ ተደላዲሉ፣ ልዕሊ ኩሉ ድማ እኹል ተመክሮን ብቕዓትን ተጠርዩ ከም ዘሎ ነጺሩ። እቲ ተሰሪሑ ዘሎ ስራሕ ቀሊል ስራሕ ኣይኮነን። እቲ ዝካየድ ዘሎ ልምዓታዊ መደባት ዝጎድሎ የለን ማለት ኣይኮነን። ከቢድ ማል ዝሓትት ብዙሕ ነገራት ክማላእ ዘለዎ ኣሎ። በቲ ክለምዖ ዝግብኦ ክለምዕ እንተ ደኣ ኮይኑ ማለት እየ። ዲጋታት ተሰሪሑ ከመይ ገይሩ እቲ መሬት ተደላዲሉ ብዝግባእ እቲ ክዝርኦ ዝግብኦ ዝተፈላለዩ ኣትክልትን ፍረታትን ኣብዚ ዞባ እዚ ዝለምዕ ውሑድ ኣይኮነን። እቲ ስራሕ ከኣ ጌና ቀጻሊ ማለት እዩ፣ ብዝለዓለ ደረጃ ክስርሓሉ እዩ። ዝተፈላለየ ዓይነት ፍረታት ንምትእትታው ዝተፈተነ ስራሕ እውን ኣብ ዘተኣማምን ደረጃ ከም ዝበጽሐ ዝሓበረ ኣቶ ክብረኣብ፣ ኮሚደረ መስሪሕካ ንምዕሻግን ጠለባት ኣሕምልቲ ንምምላእን ዘመናዊ ኣብያተ ዕዮ ብምውዳድ ዘድሊ መሳርሕታት በቲ ዝድለ መልክዕ ንምቕራብ፣ ዝሑል መኻዚኖታት ንምውዳድ፣ ዘመናዊ ምርባሕ ናይ ጸባን ስጋን ከብቲ መሰረት ከም ዝሕዝ ንምግባር፣ ከምኡውን ሓምላይን ድሩቕን መግቢ እንስሳ ንምልማዕን ንምምስራሕን ብዝተኻየደ መደባት ኣብ ጽቡቕ መድረኽ ተበጺሑ ከም ዘሎ ኣብሪሁ። ፋብሪካታት፣ ኮልድ ስቶር፣ ካልእ ኩሎም እቶም ምስቲ መመስርሒ ዝኸይድ መንግስቲ ብሃገር ደረጃ ኣቐዲሙ ሳላ ዝተኸሎ ሕጂ ከምዚ ንሪኦ ዘለና ፋብሪካ ባናቶም ሕጂ ኮሚደረ ዝምስራሓሉ ወቕቲ እዩ፣ ይምስራሕ ኣሎ። እቲ ፋብሪካ ይኹን እቲ ሓፈሻዊ እቲ ሕርሻታትን ካልእ ኮልድ ስቶር ንበሎ ብምሉእ እቲ ዝተዋደደ እቲ ናቱ ኩነታት ኣብ ጽቡቕ ኩነታት እዩ ዘሎ። ልዕሊ ኩሉ፣ ልዕሊ ኩሉ ኸኣ ኣብዚ ዝፈሪ ዘሎ ዓቕሚ ሰብ ልዕሊ እቲ ክህቦ ዝግብኦ እቲ ፍርያት ኢና ክንጥምቶ ማለት እየ። ኣብ ኩለን ፕሮጀክታት ሕርሻ ብሞያ ሰልጢኑ ብግብራዊ ስራሕ ተሃኒጹ ዘሎ ክኢላዊ ዓቕሚ ሰብ መድረኻዊ ናይ ልምዓት መደባት ብግብሪ ንምርግጋጽ ዘተኣማምን ረቋሒ ምዃኑ ድማ ገሊጹ። ኣቶ ክብረኣብ ኣስዒቡ፣ ብመሰረት ዕላማን ቀዳምነትን መንግስቲ ኣብ ትሑት ደረጃ ዝነብር ሓረስታይ ብኹሉ መለክዒታት ዝድገፈሉ መንገዲ ንምርግጋጽ ይስራሕ ከም ዘሎ ብምጥቃስ፣ ውልቀ ሓረስቶት ብኣዝዩ ርትዓዊ ዋጋ ኣገልግሎት ትራክተራት ክረኽቡ፣ ጥሪቶም ናጻ ኣገልግሎት ሕክምናን ክታበትን ክወሓሰለን፣ ከምኡውን ናጻን ውሑስን ናይ ባልዕ መድሃኒትን ኣገልግሎት ሞያውያንን ንምቕራብ ዝካየድ ዘሎ መደባት ኣተባባዒ ምዃኑ ብምሕባር፣ ጻዕራም ሓረስታይ ብመጠን ዝጸዓሮ ዕዳጋ ክረክብ፣ እቲ ዝሰፍሐ ኣካል ሕብረተሰብ ድማ እኹል ቀረብ ብርትዓዊ ኣገልግሎት ክወሓሰሉ እቲ ቀንዲ ዕላማ ስለ ዝኾነ፣ ኣብዚ ጉዳይ እዚ ዘሎ ምውቕቓዕ ነጋዶን ኣብ ጓሶት ዝረአ ቁጽሪ ጥሪት ብልክዕ ናይ ዘይምሕባር ባህልን ክእረም ምምሕዳራት ብንቕሓት ክነጥፉ ተማሕጺኑ። ጥሪቱ ቁጽረን ካይፍለጣ ክህብ ኣይደልን እዩ። ገለ ገለ ሽግራት ኣሎ እቲ ህዝቢ። ሕጂ ግን ነቲ ውጽኢቱ እንዳርኣ ከይድ ስለ ዘሎ ተገልጋሊ ብጣዕሚ እንዳበዝሐ ይኸይድ ኣሎ። ስለዚ መንግስቲ ብዝኸበረ ዋጋ ዘምጾ መድሃኒት ከምኡ ይህብ ኣሎ። ትራክተር እንድሕር ሪኢኻ ሕጂ ትራክተር 150 እንታይ ማለት እዩ? 150 ስማዊ ዋጋ እዩ። እቲ ህዝቡ ክግልገለሉ ስለ ዝደሊ ግን መንግስቲ ዝወሲኑ በዚ ኸኣ ይኸይድ ኣሎ። ነቲ ጽጉም ከመይ ጌርካ ሓጊዝካ፣ እቲ ደፍረየ ሓረስታይ ከኣ ከመይ ገይሩ ብርትዓዊ ዋጋ ነቲ ዝበዝሐ ህዝቢ የገልግል። እዚ ዝዓበየ ሽግር ኣጋጢሙና ዘሎ። ኣብ መንጎ ደላሎ ኣለዎ። ስለዚ ብኸመይ ይመጽእ ኣሎ? ብፍላይ ዞባ ጋሽ ባርካ ቀረባ ምስ ሱዳን ይኹን ኢትዮጵያ ስለ ዝኾነ፣ ኣብዚ ዝመጹ ጽሬቶም ዘይተሓለወ መድሃኒት፣ ዝተፈለያ ከሚካላት፣ ዘርኢ፣ ብዙሕ ነገራት ኣሎ። ነዚ ሕጂ መን እዩ ደምጻሎም? እቲኦም ነቲ ዕዳጋ ዘወቃቅዑ ዘለዉ ሰባት እዮም ደምጹሎም። የሕሊፎምሎም ዝጸንሑ፣ እቲ ሓረስታይ እቶቱ ግዳይ ናይዚ ዝኸውን ኣይናቱን እዩ። ኣብ ጥዕና ናይቲ ሕብረተሰብ ዝፈጥሮ ሽግር ከኣ ቀሊል ኣይኮነን። ዋና ኣካያዲ ስራሕ ኮርፖሬሽን ዘራእትን ጥሪትን ኣቶ ክብረኣብ ኣብርሃም ኣብ መወዳእታ፣ መንግስቲ ኣበጋጊስዎ ዝጸንሐ ናይ ሕርሻን ሃብቲ እንስሳን ፕሮጀክታት ናብ ዝለዓለ ናይ ፍርያምነት ደረጃ ንምብጻሕ ብዝጸፈፈ ኣወዳድባን ዕዙዝ ተሳትፎ ህዝብን ክስራሕ ምዃኑ ኣረጋጊጹ። ኣብ ንኡስ ዞባ ፎርቶ ሳዋ ማሕበር ተጠርኒፎም ኣብ ልምዓት ኣሕምልትን ፍረታትን ዝነጥፉ ሓረስቶት ብ11 መጋቢት ኣብ ዘካየድዎ ሳልሳይ ጉባኤ ኣብ ዝሓለፈ 12 ዓመታት ዝገበርዎ ወፍሪ ጽቡቕ ውጽኢት ከም ዝረኸብሉ ገሊጾም። ኣቦ ወንበር ማሕበር ሸኽ ማሕሙድ ኣሕመድ፣ ሕጽረት ትራክተራት፣ ጸረ ባልዕ መድሃኒት፣ ነዳድን መጓዓዝያን ዘጠቓልል ብድሆታት እኳ እንተነበሮም፣ ሓረስቶት ብዘካየድዎ ጻዕሪ ግና ጠለባት ከባቢኦምን ካልኦት ዞባታትን ኣብ ምምላእ ብቐሊል ዘይጥመት ኣበርክቶ ከም ዝገበሩ ብምጥቃስ፣ ውዳቤ ማሕበር ብምሕያል ሕጽረታት ዝቃለለሉ ባይታ ንምፍጣር ከም ዝሰርሑ ኣነጺሩ። ኣመሓዳሪ ንኡስ ዞባ ፎርቶ ሳዋ ኣቶ ኣቡበከር ማሕሙድ ብወገኑ፣ ኣብ ከባቢታት ፎርቶ ሳዋ፣ ተልኣይ፣ ሆሚብን ሞሌቨረን ኣስታት 2500 ሄክታር ዘልምዑ ብማሕበር ዝተጠርነፉ 349 ሓረስቶት ከም ዘለዉ ጠቒሱ፣ ምምሕዳር ንኡስ ዞባ ክገብረሎም ዝጸንሐ ሓገዛት ብዝሓየለ ከም ዝደፍኣሉ ኣረጋጊጹ። ኣመሓዳሪ ዞባ ጋሽ ባርካ ኣምባሳደር መሓመድ ዓሊ ሑሪ ድማ፣ ንተራ ልምዓት ጀራዲን ኣብ ምምላእን ምርግጋእን ዕዳጋታትን ምፍጣር ዕድላት ሸቕለትን ብምጥቃስ፣ ኣልማዕቲ ጀራዲን ንዝሓዝዎ መሬት ንኻልእ ካብ ምክራይን ብኢደ ዋኒን ካብ ምስፋሕ ክቑጠቡ፣ ሕጋዊ ሰነዳት ክሕዙ፣ ከምኡውን ግቡኣቶም ከማልኡ ኣተሓሳሲቡ። ኣብ መወዳእታ ጉባኤኛታት ንማሕበሮምን ንጥፈታቱን እተኣሊ ኣካያዲት ኣካል መሪጾም። ኤርትራውያን ነበርቲ ጀርመን፣ ኢጣልያን ሆላንድን ኤርትራዊት ጓል ኣንስተይቲ መኪታ ተድምዕ ብረሃጻ ተልምዕ ብዝብል ቴማ 8 መጋቢት ኣህጉራዊ መዓልቲ ደቂ ኣንስትዮ ብድምቀት ጸንቢሎም። ከካብ ቦትኡ ዝበጽሓና ሓበሬታ ኣርሴማ ኣስመሮም መልክዕ ጸብጻብ ኣወሃሂዳቶ ኣላ። ኣብ ጀርመን ኤርትራውያን ነበርቲ ከተማታት ዱዝልዶርፍ፣ ማይንስ፣ ሽቱትጋርት፣ ካስል፣ ካይዘርስላውተርን፣ ፍራንክፈርት፣ ቱቢንገን፣ ሮትሊንገን፣ ዳርምሽታት፣ ቢሊፈልድ፣ ኑርምበርግ፣ ኤርላንገን ኣብ ዘካየድዎ ጽምብላት፣ ናይ ሎሚ 8 መጋቢት ኣብ ፍሉይ መድረኽ ትኽበር ብምህላዋ ሓበን ከም ዝስምዖም ብምግላጽ፣ ግቡኣቶም ክፍጽሙ ዘለዎም ድልውነት ደጊሞም ኣረጋጊጾም። ኣብቲ ፈጻሚ ጉዳያት ኤምባሲ ኤርትራ ኣቶ ዮሃንስ ወልዱ፣ ጠቕላሊ ቆንስል ኣብ ፍራንክፈርት ኣቶ ክብረኣብ ተኸስተ፣ ሓላፊ ህዝባውን ኮማውን ጉዳያት ኣቶ ካሕሳይ ተወልደ፣ ከምኡውን ብርክት ዝበሉ ወለድን መንእሰያትን ዝተሳተፍዎ ጽምብላት፣ ንጉዕዞ ታሪኽ ሃገራውን ኣህጉራውን ቃልሲ ደቂ ኣንስትዮ ዘብርህ ኣስተምህሮ፣ ስነ ጥበባዊ መደባትን ካልእን ቀሪቡ ነይሩ። ብተመሳሳሊ፣ ኤርትራውያን ነበርቲ ከተማታት ኣብሩዞ፣ ባሪ፣ ካታንያ፣ ሚላኖ፣ ፓለርሞ፣ ፓርማ፣ ፒዛን ሮማን ኢጣልያ ብልዑል ሃገራዊ ፍናን ኣብ ዘካየድዎ ጽምብል፣ ኣደ መንበር ሃማደኤ ጨንፈር ኤውሮጳ ወይዘሮ ንግስቲ ጸጋይ ንታሪኽን ቅያን ኤርትራዊት ጓል ኣንስተይቲ ኣብ ዝገልጽ መደረኣ፣ ሓደስቲ ወለዶታት ነዚ ቅያ እዚ ብልምዓት ክድርዕኦ ተላብያ። ኣምባሳደር ኤርትራ ኣብ ኢጣልያ ኣቶ ፍስሓጼን ጴጥሮስ፣ ጠቕላሊ ቆንስል ሃገረ ኤርትራ ኣብ ሚላኖ ኣቶ ተኽለሰንበት ኢማም፣ ቆንስል ዮሃንስ ደባስ፣ ሓላፊ ህዝባውን ኮማውን ጉዳያት ኣቶ ግርማይ ሃብተሚካኤልን ኢጣልያውያን ኣዕሩኽ ኤርትራን ብወገኖም ናይ ዮሃና ቃሎም ኣስሚዖም። ኤርትራውያን ነበርቲ ከተማታት ኣምስተርዳም፣ ሮተርዳም፣ ኡትረኽት፣ ኣመርስፎርትን ዝዎልን ሆላንድ ብወገኖም ኣብ ዘካየድዎ ጽምብል፣ ኣደ መንበር ሃማደኤ ኣብ ሆላንድ ወይዘሮ ኤልሳ ስዩም፣ ኤርትራውያን ደቂ ኣንስትዮ ሓድነተንን ጥምረተንን ዓቂበን ኣብዚ መድረኽ ህንጸት መሪሕ ተረአን ከዕዝዛ ጸዊዓ። ካብ ቤት ጽሕፈት ኮማውን ቆንስላውን ጉዳያት ኣቶ ኢሳቕ ምናሴ ብግዲኡ፣ ሃገራዊ መደባት ንምዕዋት ክግበር ብዛዕባ ዘለዎ ጻዕርታትን ውህደትን ኣመልኪቱ ኣብ ዝሃቦ ቃል፣ ምርግጋጽ ምዕሩይ ዕድላት ዜጋታት ብሓፈሻ፣ መሰልን ማዕርነትን ደቂ ኣንስትዮ ድማ ብፍላይ፣ ካብ ቀንዲ ዕላማታት መንግስቲ ኤርትራ ምዃኑ ጠቒሱ፣ ሓደስቲ ወለዶታት ተረባሕቲ ናይቲ ዕድላት ንክኾና ተበግሶታት ክወስዳ ኣተሓሳሲቡ። ሓረስቶት ምምሕዳር ከባቢ ሰሜን መንሽብ ንኡስ ዞባ ሽዕብ ክራማት ከበሳ ቅድሚ ምጅማሩ ብውሕጅ ተበላሽዩ ዝነበረ ዓገማትን ንምጽጋንን ማይን ሓመድን ንምዕቃብን ሰፊሕ ወፍራዊ ማእቶት የካይዱ ኣለዉ። ኣመሓዳሪ እቲ ምምሕዳር ከባቢ ኣቶ ስዒድ ናስር ንኤሪና ኣብ ዝሃቦ ሓበሬታ፣ ሓረስቶት ነቶም ዝሓለፈ ዓመት ዓገማቶም ኣዝዩ ዝተሃስየ ሓረስቶት ክሕግዙ ንዝወሰድዎ ተበግሶ ድሕሪ ምምስጋን፣ ውጽኢት ናይቲ ብጉልበት ሰብን ኣብዑርን ዝዕመም ዘሎ ስራሕ ዘሐጉስ ምዃኑ ገሊጹ። ሓረስቶት ብወገኖም፣ ክራማት ቅድሚ ምምጽኡ ዝካየድ ዘሎ ወፈራ ኣብ እቶታውነቶም እወታዊ ጽልዋ ከም ዝህልዎ ገሊጾም። ኣብ ንኡስ ዞባ ዕዳጋ ሓሙስ፣ ፎሮ፣ ከረን፣ ሎጎ ዓንሰባን ባሩንቱን ንህዝቢ ብሓፈሻ ንወነንቲ ወሃብቲ ኣገልግሎት ትካላትን ተምሃሮን ብፍላይ ኣብ ሕጊ ዘተኮረ ኣስተምህሮታት ተዋሂቡ። ኣዘዝቲ መደበራት ፖሊስ ኣብ በቦትኡ ዝተፈጸሙ በደላት፣ ገበናትን ሓደጋታትን ዝሰዓበ ሞትን ዕንወትን ዝምልከት ዝርዝር ድሕሪ ምቕራብ፣ ሕጊ ዘይምፍላጥ ካብ ተሓታትነት ስለ ዘየድሕን፣ ሕብረተሰብ ኣፍልጦኡ ብሕጊ ብምብራኽ ኣብ ምክልኻል ገበንን ምቅላዕ ገበነኛታትን ብምትሕብባሩ ከዛይድ ኣተሓሳሲቡ። ሕግን ስነ ምግባርን ካብ ስድራ ቤት ከም ዝጅምር ጠቒሶም ድማ፣ ብመንእሰያት ዝፍጸሙ ገበናት ንምንካይ፣ ወለዲ ብደቆም ዕቱብ ምክትታል ክገብሩን ብዝግባእ ከማእዝንዎምን፣ ወነንቲ ወሃብቲ ኣገልግሎት ትካላት ድማ ንገበን ካብ ዝዕድም ንጥፈታት ክሕየቡ ጸዊዖም። እቶም ኣዘዝቲ መደበራት ፖሊስ ኣስዒቦም፣ ኣብ ውሽጢ ሕብረተሰብ ዘጋጥሙ ንኣሽቱ ፍጻሜታት ኣብ ምፍታሕ፣ ኮማዊ ፖሊስ እጃሙ ብቐሊል ዝጥመት ከም ዘይኮነ ብምሕባር፣ ዜጋታት ሽምግልናን ዕርቅን ከቐድሙ መኺሮም። ተሳተፍቲ ብወገኖም፣ ምስ ፖሊስ ምትሕብባር ንረብሕኦም ስለ ዝኾነ ብዝለዓለ ከም ዝሰርሕሉ ብምርግጋጽ፣ ናይ ሕጊ ኣስተምህሮታት ብቐጻሊ ክወሃብን ርክብ ህዝብን ፖሊስን ክሕይልን ተላብዮም። ዝኸበርኩም ተዓዘብቲ፣ ዝቕጽል ዜና ወጻኢ ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። ሩስያ ሰብ ኣልቦ ነፋሪት ኣሜሪካ ከም ዘውደቐትን ዝቐረበላ ክሲ ነጺጋቶ። ቤት ጽሕፈት ምክልኻል ኣሜሪካ ፔንታጎን ኣብ ክሊ ኣየር ጸሊም ባሕሪ በረራ ተካይድ ዝነበረት ሰብ ኣልቦ ነፋሪቱ ምስ ነፋሪት ኲናት ሩስያ ተጋጭያ ከም ዝወደቐት ብምሕባር፣ እቲ ፍጻሜ ደይ መደይ ኢልካ ከም ተገብረ ከሲሱ። ይኹን እምበር፣ እቲ ኣብ ዝዳወባ ከባቢታት ዝተኻየደ በረራ ተኹታኺ ክትብል ዝኾነነት ሩስያ፣ ነቲ ካብ ኣሜሪካ ዝቐረበላ ክሲ ኣሉታዊ ምላሽ ሂባትሉ ኣላ። ኣሜሪካ ኣብ ክሊ ኣየር ጸሊም ባሕሪ ጸጥታዊ ስግኣት ዝፈጥር በረራ ከተካይድ ምጽንሓ እያ ሩስያ እትኸስስ። እዚ ሓድሽ ምዕባለታት ነቲ ኣብ መንጎ ሩስያን ኣሜሪካን ተፈጢሩ ዘሎ ምትፍናን ዘዕርግ ምዃኑ ናይ ቀረባ ተዓዘብቲ ይጠቕሱ። ምትፍናን ክልቲኤን ሃገራት፣ ብፍላይ ኣሜሪካ ንዩክሬን ወታደራዊ ደገፍ ክትገብረላ ድሕሪ ምጅማራ፣ መሊሱ ከም ዝኸረረ ጸብጻባት የረድኡ። ኲናት ዩክሬን ንኣሜሪካን ሩስያን ኣብ ቀጥታዊ ወታደራዊ ረጽሚ ክሸመን ከም ዝኽእል ተንተንቲ ክእምቱ ጸኒሖም ኣለዉ። ሩስያን ሶርያን ኩሉ መዳያዊ ዝምድናአን ከደንፍዓ ምዃነን ሓቢረን። እዚ ዝተገልጸ ካብ ትማሊ 14 መጋቢት ኣብ ሩስያ ምብጻሕ ዝፍጽም ዘሎ ፕሬዚደንት ሶርያ ባሻር ኣልኣሳድ ምስ ፕሬዚደንት ቭላድሚር ፑቲንን ካልኦት ሰብ መዚ ሩስያን ተራኺቡ ኣብ ዝተዘራረበሉ እዩ። ኣብቲ ኣብ ከተማ ሞስኮ ዝተኻየደ ርክብ ክልቲአን ሃገራት ኣብ ምድንፋዕ ዲፕሎማሲ፣ ቁጠባ፣ ምክልኻልን ጸጥታን ብሓባር ክሰርሓ ተረዳዲአን። ሩስያ ብሰንኪ ግዳማዊ ምትእትታው ኣብ ቅልውላው ንዘላ ሶርያ ትገብሮ ኩሉ መዳያዊ ደገፍ ከም እተሐይሎ ኣብቲ ኣጋጣሚ ኣፍሊጣ። ብፍቓድ መንግስቲ ሶርያ ኣብታ ሃገር ወታደራዊ ምትእትታው ትገብር ዘላ ሩስያ ጸጥታ ንምውሓስ ብቐንዱ ድማ ሽበራ ንምቅላስ እወታዊ ተራ ክትጻወት ከም ዝጸንሐት እዩ ዝግለጽ። ኣብ ደቡብ ኣሜሪካዊት ሃገር ኣርጀንቲና መጠን ዝቕባበ ድሕሪ 1990ታት ንፈለማ እዋን ናብ ልዕሊ 100 ሚእታዊት ከም ዝዓረገ ጸብጻባት ሓቢሮም። በዚ ድማ እቲ ቁጠባዊ ተርእዮ ውሽጢ 30 ዓመታት ኣብታ ሃገር ዝኸፍአ ኮይኑ ተመዝጊቡ ምህላው እቶም ጸብጻባት ኣመልኪቶም። ኣብ ዝሓለፈ ወርሒ ለካቲት ጥራይ ዋጋታት ሃለኽቲ ነገራት ብሓፈሻ፣ ዋጋታት ምግቢ ድማ ብፍላይ ብኣስታት 7 ሚእታዊት ከም ዝወሰኸ፣ እዚ ኸኣ ኣብ ልዕሊ ህዝቢ ከቢድ ተጽዕኖ ከም ዝፈጠረ ተገሊጹ። እዚ ዋጋታት ምግቢ ተኸሲቱ ዘሎ ናህሪ ኣብ ኣርጀንቲና ኣብ ውሽጢ ኣስታት 60 ዓመታት ዝለዓለ ምዃኑ ተፈሊጡ ኣሎ። ክሊማዊ ነውጺ ንጽላት ሕርሻ ኣርጀንቲና ብኸቢድ ስለ ዝሃሰዮ፣ ናህሪ ዋጋታት ምግቢ ብቐሊሉ ዝሃድእ ከም ዘይመስል ናይ ቀረባ ተዓዘብቲ ይእምቱ። ኣርጀንቲና ብቁጠባዊ ጸገማት ንምቅላል ካብ ኣህጉራዊ ማዕከን ገንዘብ ቢልዮናት ዶላር ተለቂሓ ከም ዘላ፣ እንተኾነ ግና ዛጊት እወታዊ ውጽኢት ከም ዘይተረኽቦ እዩ ዝግለጽ። ዝኸበርኩም ተዓዘብቲ፣ ዜናታት ንምዝዛም ኣርእስታት ዜና ክደግመልኩም። ኣመሓዳሪ ዞባ ዓንሰባ ኣብ ንኡስ ዞባ ሓልሓል ንዝሰላሰል ዘሎ ልምዓታዊ መደባት ተዓዚቡ። ኮርፖሬሽን ዝራእትን ጥሪትን ልምዓታዊ ንጥፈታቱ ብዝሓየለ ናህሪ ንምስጓም ምቹእ ባይታ ኣንጺፉ ከም ዘሎ ገሊጹ። ማሕበር ኣልማዕቲ ኣሕምልትን ፍረታትን ንኡስ ዞባ ፎርቶ ሳዋ ሳልሳይ ጉባኤኡ ኣካይዱ። ሩስያ ሰብ ኣልቦ ነፋሪት ኣሜሪካ ከም ዘውደቐት ንዝቐረበላ ክሲ ነጺጋቶ። ሩስያን ሶርያን ኩሉ መዳያዊ ዝምድናአን ከደንፍዓ ምዃነን ሓቢረን። ኣብ ኣርጀንቲና መጠን ዝቕባበ ናብ ልዕሊ 100 ሚእታዊት ከም ዝዓረገ ጸብጻባት ሓቢሮም። ባርከ ዝኸበርኩም ተዓዘብቲ፣ ነዚ ሰዓት ዝተዳለወ ዜናታት ውሽጥን ወጻእን ኣብዚ ተዛዚሙ ኣሎ። ስለ ምክትታልኩም ኣመስግን።